سلام زغبركم تخاتلتي مدب هيلن يوتيوب channel كمي تغنو نحنا أملاقي مسكن تصبغ لنا كم زناتنا بزبلة سلام كتولو ناي ووترو تمنيت نايو هيلن يوتيوب channel نعاقم تعذبتان محقواس فولي زغنا مدبات حيزا دب خيلات لكم علا كاباهم دليو هنات رئيتو شير لايك سابسكرايب بمقبار أما عالتاون زرقو مدبات تساتف تكونوا بغبري نعدمكم كاب نقرب لكم تحسطات نمأمانهم زتصقموا عبيت فتصاميتات عالم عب جينيس وورد ريكوردز تمزغبوا أجرمت فتصاميتات عب كبابينا زركبوا زيستو علنالهم أجرمت نجارات نيوتنا عزيوم تقمتن أقدستن مغرتات ساينسن تكنولوجين كاب بوزحات منشتات مصحفتن تخشنهم زقربلو هيلن يوتيوب channel كوفي أنان كابترا والعا نبمرها علم فوكسن اتفتلن دبنا نبرتعي صحاي سغللت انافت على زهد قالو معلت نبره معلت عربي 8 ميازيا 1938 أبت بريطانيان ورقاو ገንገን በመባል ጽውዖ ዝነበሩ ክፋል ምዕራብ አፍሪካ ኣብ ኩማስ ዝበሃል ከባቢ ኣብ ማሕዳር ናይ ዝነበረ ሄንሪ ሬግላንድ ኣናን ስድራቤት ኣብ ወጥሪ ነበረት በዓልቲ ቤት ናይ ዝመሓዳር ቪክቶሪ ኣናን እተን 9 ወርሒ ፂራቶ ዝነበረት ናይ ማህፀን ፍረ ንኽትገላገል ኣብ ጻዕር ነበረት ድሕሪ ገለ ናይ ወጥሪ እዋን ከዓ ሓደ ድሕሪ ሓደ ተኸቲሎም ዝመፁ መናቱ ብኽያቶም ተሰምዐ ኮፊ ኣተ ኣናን ምስ ማንታ ሓብቱ ኢፊዋ ኣተ ኣናን ناب عالم زمصلا معلت دما نبرت سدرابيت كوفاينان كابتن أكان زبالو حزب معرب أفريقيا يوم إذا حزب زيوم ندوقون بتي اتولدلو معلتي شمنا مسمايل لمد نبرم بزي مهناتين بار اتمبل شاوعي وانا صحافي ود بحبرات هاجرات كون زبقى كوفاينان كوف مالت عرب بمبال السميو اتي اتازب المأكلاي شمدما ما انتاز السمع كوينو نعون إفو حابتو نستو هابشميو كم زعينتات أوعا عاب تحبرة سب لمد نبرا كوفاينان مباقتاون مأكلاي درجان تمرتو وديو ودى 16 عامت نسكونيو مفانسي بيما بزبال ناي كالاي درجا بيت تمرت تنبيرو كلنا كالاي درجا تمرت انا تمهارنا انذكرو وين هيوتنا زخون اتمهارنا انبلو انتا يهلو كوفي أنان جن أبت بيت مرتي أب حدا بوتا نايزلو سب سقاي أب زخون بوتا نزركب سب كم زملكوتي تماهي ريبل كابز بيت مرتي بتناي 3 عامت مرتو تمريقو أب زوت قالو عامت شحن جاعت بيتن 50 شوعتن اتابور قاو جنجن بزبل سمت فلت زنبرت هاجر جانا كابرت أنا ناتنا تقبلت أب عموتقا أب تالومي بكوامن كرمه نايسانيسن تكنولوجين اتفلت يونيفرسيتي سنقط أبا مالت إيكونوميكس نمصنع تتسنبرا دحري ناي كتعامل صرحتو بتجمر عود خط صنع ناي مهدر تمتعدل كام مينيسوتا أمريكا بمركابو ناب أمريكا قعزة جلسة دحري ديجري ودبلوما مسكالو تمرتب كعب مبال نتمرت إذن زي وساب نعقل نزي عقب شوات تمرتنا يكوفي سمعو كقرامي خيليو هيوات انت بخل حساب انت بقبر مستمهارا زي ترفقو انتو غنى انت اعتردأ كان تخطفلتنا مدلاي ونود سباب برابيركا كتمهار مدلاي ناي وحدات بقعتيو كوفي أنان بتناي سنقوط أبا تمرتو ديگري حزو تنكبلاي فتوان كتسيلو بشحن شاعتم اتنسوسان كتن اب جنيفا سويزرلاند بعود اهقراو زمناتا ديبلوما متأ دحري نناي قل عامتات ناي سرح تمكرو قد نسرح محدرا بمصنع ناي ماستراي ديجري معرك سقلا كوفي أنان كاب يونيفرسيتي مينيسوتا تمريقو خاب زوص اب بزح كفلتات ناسرح تمكرو ابي
ዝበዝሐ ናይ ስራሕ ተመክርኡ ኣብ ዝተፈላለዩ ክፍልታት ውድብ ሕቡራት ሃገራት ብምስራሕ ዘጥረዮ ክፍሊ ባጀት ኣብ ውድብ ጥዕና ዓለም ናይ ቱሪዝም ዳይሬክተር ኣብ ጋና ሓላፊ ፐርሰናል ኦፊስ ናይ ዩኤንኤችሲአር ኣብ ጀኒቫ ካልኦት ተመሳሰልቲ ቤት ጽሕፈታት ናይቲ ውድብ ክሰርሕ ድሕሪ ምጽናሕ ብ1980ታት ኣትሒዙ ተሓጋጋዚ ዋና ጸሓፊ ናይቲ ውድብ ብምዃን ኣካታቲሉ ድሕሪ ምርቁሑ ኣብ ከም ሰብኣዊ ዓቕሚ ሰብ ምሕደራ ኣዋሃድን ጸጥታን ንድፊ መደባት ባጀት ፋይናንስ ተቋጻጻርን ኣብ በበይኑ ዕማማት ናይ ዓቃብ ሰላም እውን ሰሪሑ ብምረቓ ናይቲ እዋን ዋና ጸሓፊ ናይቲ ውድብ ዝነበረ ግብጻዊ ጴጥሮስ ቃሊ ናይቲ ብ1993 ኣብ ሶማል ኣንጻር ፕረዚደንት ፈራህ ኣይዲድ ከምኡውን ብ1994 ናይ ሩዋንዳ ህልቂት ኣብ ዝነበሩ ክልተ ዓበይቲ ፍጻሜታት ኮፊ ኣናን መራሒ ናይቲ ኣብ ክልተ ሃገራት ዝነበረ ዓቃብ ሰላም ሰራዊት ውድብ ሕቡራት ሃገራት ነበረ። ኮፊ ኣናን ኣብ ተኣስታ 800,000 ሰባት ከም ዝቐዘፈ ዝንገረሉ ህልቂት ክልተ ቀቢላታት ሩዋንዳ ከም መራሒ ናይቲ ኣብታ ሃገር ዝነበረ ዓቃብ ሰላም ውድብ ሕቡራት ሃገራት ግዲኡ ከም ዘይተጻወተ ይሕመዩ። ኣብቲ እዋን ካብ ኣዘዚ እቲ ዓቃብ ሰላም ሰራዊት ኣብ ሩዋንዳ ዝነበረ ካናዳዊ ጀነራል ሮሜ ዳላሬ ኣብታ ብ2003 ዘሕተማ ሼክ ሃንድስ ዊዝ ዘ ደቪል ዘ ፊቸር ኦፍ ሂውማኒቲ ኢን ሩዋንዳ እትብል መጽሓፍ ኮፊ ኣናን ህልቂት ኣንጻራሊን ኮሎ ኣዝዩ ኢሉ እሙን ነይሩ። ንሱ ብተወሳኺ ሰራዊት ዓቃብ ሰላም ግድኡ እንተጻወት ህይወት ብዙሓት እንተረፈ። ኮፊ ኣናን ሰራዊት ዓቃብ ሰላምን ምስ ሎጂስቲኩ ንብረቱን ከም ዘሰሓቢ ገይሩ። እዚ ካናዳዊ ጀነራል ነቶም ዝቕተሉ ዝነበሩ ዓለይቶስ ንምክልኻል መኽዘን ኣጽዋር ናይቲ ዓቃብ ሰላም ከገልግለሉ ብተደጋጋሚ ንኮፊ ኣናን ብፋክስ ይሓቶም ምንባሩን ሸለክ ከም ተባህለን ገሊጹሎ። ኮፊ ኣናን ድሕሪ 10 ዓመት ናይቲ ህልቂት ብ2004 ነቲ ዘንጸላሉ ዝነበረ ግጭት ከወዓውዕን ዓብ ሓገዝን ክገብር ነይሩን ብምባል ጣዕሱ ከም ዝገለጸ እውን ይንገር እዩ። ብኻልእ ወገን ከኣ ኮፊ ኣናን ኣብታ ኢንተርቬንሽን ኤ ላይፍ ኢን ዋር ኤንድ ፒስ ኣብ ትብል መጽሓፉ እቲ ኣብ ሩዋንዳ ዝነበረ ኩነታት ብማዕከናት ዜና ኣመና ብምዕዋዕ ሃገራት እኹል ሰራዊት ንኽቕርባ ጸቕጢ ክገብር ከም ዝነበሮ እቲ ኣብ ሩዋንዳ ዝነበረ ሰራዊት ዓቃብ ሰላም ሰራዊት ኣብ መንጎ እቲ ግጭት ኣትዩ ከህድእ ናይ ዓቕሚ ሰብ ንዋትን ብውፅኢታውትነትን ንምምራሕ ዝኽእል መምርሕን ከም ዝነበሮ ይዝጠቀስ። ኮፊ ኣናን ካብ 1994 ክሳብ 1995 ኣብ ናይ ሽዑ ግዜ ዩጎዝላቪያ ድሕሪ ምስርሑ ናብቲ ዝነበረ መንበር ምክትል ዋና ጸሓፊ ተመሊሱ ሰርሐ። ብ13 ታሕሳስ 1996 ድማ ነቲ ኣቐዲሙ ብግብጻዊ ኣፍሪቃዊ ጴጥሮስ ቃሊ ዝምራሕ ዝነበረ ውድብ ሕቡራት ሃገራት ነቲ ወዲ ኣህጉሩ ተኪኡ ንዓለም ክመርሕ ተመጸ። እቲ ንሓደ እብረ ጥራይ ዝመርሐ ግብጻዊ ፖለቲከኛ ኣብ ምርጫ ካልኣይ እብረ ኣሜሪካ ሕቋ ስለ ዝሃበተዩ ኮፊ ኣናን ዕድል ዝረኸበ። ኮፊ ኣናን ከም መራሒ ውድብ ሕቡራት ሃገራት ብዙሓት ፍርያት ንስሙ ዝዕብዩ ዕዮታት ብምብርካት ናይ 4 ዓመት ናይ ስራሕ ግዜ ኣዛዘመ። ኣብ 2001 ዝተኻየደ ምርጫ ከም ልምዲ ናይቲ ውድብ እቲ ምርጫ ንዒሳውያን ፖለቲከኛታት ዝያዳ ዕድል ክህብ እናተጸበዩ ኮፊ ኣናን ደጊሙ ተመርጸ። ኣብ ውሽጢ እቲ ውድብ እናሰርሑ ናብዚ መንበር ካብ ዝደይቡ እቲ ቀዳማይ ድማ ነበረ። ዝቐደሙ ዋና ጸሓፍቲ ካብ መናበር ሃገሮምን ካልኦት ውድባት እተመርጹ ነበሩ። ኮፊ ኣናን ኣብዚ መንበረ ኣብ ጽንሓሉ ናይ ክልተ እብረ ማለት ናይ 8 ዓመታት ጸናሕቱ ካብቶም ብፍሉይ ጥቆ ስዒኡ እማም ሕዳሰ ውድብ ሕቡራት ሃገራት ከም ቀዳማይ ይጥቀስ። እቲ ብሽቶታት ሚሌኒየም ዝፍለጥ መደብ ኤርትራ ካብቶም ቀዳሞት ነዚ ሽቶታት ዝወቕዓ ሃገራት እተመስክረላ ኣብ ግዜ ኮፊ ኣናን እዩ። ነዚ ነቲ ንዓለም ሙሉእ ዝጸሉን ተላብዓ ሕማም ከም በዓል ኢድ ዝውዕል ዓለማዊ ሕብረት ወፍያ ዝካየደሉ መገዲ ኣጣጥሐ። ከምዚኦም ካልኦት እንድሕሪ ካብ ስራሕ ምስንባቱ ዝዓዮም ተዘከርቲ ዕዮታት ናይ ዝጋናዊ መርሕ ዓለም ነበርቲ እዮም። ንሽልማት ኖቨል እትዕድል ኮሚቴ ኣብ መበል 100 ዓመት ዘኽሪ ሽልማት ኖቨል ሽልማት ሰላም ንኮፊ ኣናንን ውድብ ሕቡራት ሃገራት ንኽልቲኦም ክትወሃብ ወሰነ። ኮፊ ኣናን ነቲ ውድብ ብምብርባሩን ንሰብኣዊ መሰላት ቀዳምነት ብምሃቡን ነቲ ሽልማት ከም ዝበቕዐውን እቲ ኮሚቴ ገሊጹ። ኮፊ ኣናን ካብታ 1965 እተመርዓዋ ናይጀራዊት ቲታ ኣልኪጃ
ኣማን ኮጆን እተባሃሉ ጓልን ወድን ብቀደም ተኸተል ወሊዱ ብ1970 ድማ ተፋቲሑ ንሽወረናዊት ጠበቓ ናነ ላርገረን ብ1974 ደጊሙ ተመርዓወ ክሳዕ ዕለተ ሞቱ 18 ናሓሰ 2018 ድማ ምስኣን ኒና ጓል ሰበይቱን ብሓደ ነበሩ